መግብን ክዳንን ጥራሕ ኢና ቀይርና እምበር ኣበይ ደለና ኢና? ዘየለና። ነውጺ በዚሕዎ ኣሎ ሰብ። ይላገጽ ኣይኮንኩ ዘለኹ ዛኪ። መመደብና እባ ክንፈልጥ። ንኽንደይ ኢኻ መጺኻስ ብግልጺ ንገረኒ። ንዘይምምላስ። ማለት? ኣይምለስን እየ፣ ጠቕሊለ እየ መጺአ። በቃ ኣነ መሪርኒ ኣሎ እዚ ዓዲ። በቃ ክፍትን እየ ሊብያ፣ ዋላ ኣብቲ ባሕሪ ይሞት ይኣኽ። ኣታ በጃኻ ኢለካ እስከ ቁሩብ ሕፈር፣ ሕፈር። ሕራይ ናይ መንገድኻ ዝኸፍለልካ ሰብ ረኺብካ? የብለይን፣ ዝኸፍለለይ ከም ዘይብለይ ደኣ ትፈልጥ ኢኻ ጽቡቕ ጌርካ። እንታይ እዋን እያ መንፈሰይ ተቆጻጺራቶ? ኣነ ኣቢስ ኣነስ በዚኣ ከምኡ ዘይነበርካስ ገለ ጌርካ። ንዓ ዓርከይ መዓረይ ተረጋጋእ። እስኺ ኮንክን ትጸርኒ፣ ኣነ እየ ዝጸረኪ። በዚ ዝሪኦ ዘለኹ ጠባይኪ ማለት እዩ። ኣበይ ኢኺ ትፈልጥዮም እዞም ኩሎም ኣወዳት? ዋ፣ ኣብ ዝኸድክዮስ ከም መኣዲ ባእሲ ተጽንሕለይ? ፈገር ስለ ዝኾንካ ግን ብድሕረይ ተተጠዊኻ ንሰበይተይ ኩሉ ምስጢር ነጊርካያ። ክትርእየኒ ኢኻ፣ ካብዛ ርእስኻ ኣይወርድን እየ ኣነ። ከርእየካ እየ ሃፍቶም ምዃነይ። ሃፍቶም፣ ኣነ እኮ ሰብ እዩ፣ ንብረት ኣይኮንኩን ብሓደራ ዝቕመጥ። ስነ ስርዓት ግበር ሓራይ፣ ክብረት ጓል ሃለወካ። ጸገም እዩ ብኸብዲ እምበር፣ ብዛዕባ መጻኢ ዘይሓምም ዘይጭነቕ መስለካ? ንሕና ኸ እቲ ኣባኺ ነጥፍኦ ገንዘብ ዘየሕመና ኮይኑ ዶ ስምዓኪ? ኣነ ከምዚ ክሽርጠካ ገለ ኢለ ንዓኻ ዝቐረብኩኻ ከይመስለካ። ከምኡ እንተኾይኑ ደኣ እሞ ክንደይ ሃፍታማት እኳ ኢና ንፈልጥ።